سلام كبرات تختاتلتي يوتيوب شانل سينما سمرن لومون كم وترو زتفرالي حبرتات عزنا لكم قريبنا لنا لمكتتالكم بخبر نعدم أنكي مبرع قدامي كينات عالم نتصورو كوانتا زيكونا فتصامي مقنصال وراس عارات أستريا هنغاري زنبرة فرانس فرديناندن بعالت بيتون أب قرناتات كتما سرايفو اتان مليونات زغزفة عالماو كينات زبارعت فركر بيت من باراغن بزحات زسمامعلو حقيو እቲ ኩናት ወላኳ ነበረ ይኹን እምበር እቶም ነታሊ ሞዚን ዝዓይነታ መኪና ዝሰዓቡ ኣገራምቲ ፍጻሜታት ግን ግድሎም ክሳብ ሕጂ ተፈትሐን እታ መኪና ዋንነት ኣመሓዳሪ ሰራይቮ ዝነበረ ጀነራል ፖትዮርክ ነይራ እቲ ጀነራል ኣብቲ ህሞት ምስኦም ተሳፊሩ እኳ እንተነበረ በቲ ፍጻሜ ግን ኣይተለከመን ድሕሪ እዚ ፍጻሜ ጀነራል ፖትዮርክ ናይ ሓደ ግንባር ኣዛዚ ኮይኑ ይሽየም እቲ ምኩር ጀነራል ኣብቶም ስዒቦም ዝመርሖም ተኸታተልቲ ውግኣት ስለ ዝተሰዓረ ግን ካብ ስልጣኑ ስለ ዝተረፈ ግዳይ ድኽነትን ጽላለን ኮይኑ ሞተ እታ ሊሞዚን መኪና ድሕሪ ሞት ዋናኣ ናብ ሓደ ምስቲ ጀነራል ዝሰርሕ ዝነበረ መኮንን ተሰጋገረት ንሱ ናይ ቀደዎን ድሕሪ 10 መዓልቲ ነታ መኪና እናዘወረን ከሎ ህይወቱን ህይወት ክልተ ሓረስቶትን ዝለከመ ከቢድ ሓደጋ ኣጓነፎ ቀዳማይ ኩናት ዓለም ዝተዛዘመ ኣመሓዳሪ ዩጎዝላቪያ ዝነበረ ነታ ክብርቲ ሊሞዚን ወነና ንሱውን ካብ ሕማቕ ዕጫ ኣይተናገፈን ኣብ ውሽጢ 4 ኣዋርሕ 4 ሓደጋታት ኣጋጠሞ ኣብቲ ናይ መወዳእታ ሓደጋ ድማ ጸጋመይቲ ኢዱ ሰኣነ ብድሕሪ እዚዩ ነታ ሕማቕ ዕድል ከም ዘለዋ ዝተኣምነላ ሊሞዚን ብሕሱር ዋጋ ናብ ሓደ ሓኪም ዝሸጣ ኣብ መንፈቑ እቲ ሓኪም ነታ መኪና እናዘወረን ከሎ ጸዲፉ ሞተ ካብቲ ዘገርም እታ መኪና እዚ ኩሉ ሓደጋታት እናጋጠማን ከሎ ኣብ ልዕሊኣ ከቢድ ዕንወት ከይወረደ ተዓርያ ዳግማይ ንኣገልግሎት ድልውቲ ትኸውን ምንባራ እዩ ኩሎም ቶም ነታ ሊሞዚን እናመርሑ ሓደጋ ዘጋጠሞም ሰባት ኣብ ሓንቲ ነጥብዮም ዝሰማምዑ ፍጥነት እታ መኪና ሃንደበት ብምውሳኽ ኣንፈታ ናብ ዘይመረጽናዮ ይኸይድ ነይሩ ብምባል ገለ ስውር ሓይሊ ነቲ ሓደጋ ይፍጽሞ ምንባሩ ይዛረቡ ኣብዚ ሰዓባ ዓመታት እታ ሊሞዚን መኪና ናብ ዝተፈላለዩ ሰባት ድሕሪ ምስግጋራ ኩሎም ብኣሰቃቂ ሓደጋ ህይወቶም ድሕሪ ምስኣኖም ዝዕድጋ ሰብ ተሳእነ ኣብዚ እዋን ኣብ ቤት መዘክር ሃንጋሪ ትርከብ ዘላ ሊሞዚን ግድላ ክሳብ ሕጂ ኣይተፈትሐን ጄሰን ባድጌት ኣብ ዕዳጋ ሓራጅ ናይታ ኣብ 1979 ዓመተ ምህረት ተወሊዱ ዝዓበየላ ከተማ ዋሽንግተን ብምውዓል ኣቑሑ ገዛ ሸይጡ ናብርኡ ዝመርሕ ዝነበረ ሰብ እዩ ጄሰን ካብ ድኻታት ስድራቤት ብምውላዱ ግቡእ ትምህርቱ ክከታተል ኣይከኣለን ኣብ 2012 ግን ህይወቱ ንሓዋሩ ዝቐየረ ክስተት እዩ ኣጋጢምዎ ተራ መዓልቲ እዩ ነይሩ ጄሰን ከም ወትሩ ኣንጊሁ ብምትንሳእ ናብ ስርሑ ወፈረ ክሳብ ዝመሲ ኣብታ ጸባብ ድኳኑ ክሰርሕ ድሕሪ ምጽናሕ ሰዓት 9 ምሸት ድኳኑ ዓጺዩ ከም ኣመሉ ናብታ ወትሩ ዘምስየላ ባር ካሪዮኪ ኣተወ ሰዓት 11 ለይቲ ምስ ወፀ ግን ክልተ ሰረቕቲ ብድሕሪኡ ኣብ ርእሱ ብምህራም ዝነበሮ ንብረት ወሰዱሉ እቲ ዘልዕሎ ሰኣነ ጄሰን ክሳብ ንጽባሒቱ ኣብኡ ተደርቢ ሓደረ ጄሰን ትጽቢት ሓካይሙን ስድራ ቤቱን ብሰንኪ ተዘጋጠሞ ከቢድ ማህረምቲ ኣእምሮኡ ክስሕት እዩ ነይሩ ተኾነ ግን እቶም ብህይወቱ ጥራይ ይስረር እምበር ዋላ ንሓዋሩ ጽሉል ይኹን ዝብሉ ዝነበሩ መቕርቡ ካልእ ዘገርም ነገር እዩ ጸኒሕዎም ድሕሪ ሰሙን እቲ ክሳብ 4ይ ክፍሊ ጥራይ ዝተማሃረ ጄሰን ከበድቲ ናይ ጂኦሜትራ ግድላት ክፈትሕ ጀመረ ካብኡ ሓሊፉ ድማ ሊቃውንቲ ቁጽሪ ክፈትሕዎ ዘይከኣሉ ግድላትን ቁጽርታትን ክምህዝ ጀመረ ጄሰን ኣብ ሓጺር ግዜ መዛረበ ዓበይቲ ማዕከናት ሜድያ ኮነ ድሕሪ ሓደ ወርሒ ናብቲ ፊንላንዳዊ ውሩይ ሓኪም ኣእምሮ ቤሪት ጄሰን ተላእከ እቲ ዝተገብረ መርመራ
ጄሰን ብሕማም ብልሂ ዝተባህለ ምምዝባል ኣእምሮ ከም ዝተጠቕዐ ኣነፂሩ እዚ ሕማም ንውሑዳት ግዳያት ድሕሪ ዘጋጠሞም ሓደጋ ናብ ሊቃውንቲ ዝቕይር እዩ ጄሰን ኣብዚ እዋን ኣብ ዓበይቲ ዩኒቨርሲታት ኣሜሪካን ኤውሮፓን ብልዑል ደሞዝ ስነ-ቁፅሪ ኣብ ምምሃር ይርከብ ከምቲ ቀጻሊ ዝብሎ ድማ እቶም ሰራቕቲ ንህይወተይ ቀይሮም እዮም እንተዝረኽቦም መመስገንክዎም ምስተር ኢዮ ጄሰን ዝተኣሳሰሩ ብዙሓት ኣገረምቲ ተርእዮታት ኣለዉ ወዲ 9 ዓመት ህፃን ሃሪሰን ብናይ ቤዝቦል ኩዕሶ ኣብ ርእሱ ምስተሃርመ ናብ ሓሳቢት ካልኩሌተር ብምቕያር ኣብ ውሽጢ ካልኢታት ከበድቲ ቁፅርታት ክቕምር ጀመረ ወዲ 56 ዓመት ህንዳዊ ሰራሕተኛ ህንፃ ዝነበረ ጃረማንደራ ካብ ላዕሊ ወሪዳ ኣብ ርእሱ ዝሃረመቶ እምኒ ናብ ሓያል ደራሲ ዓበይቲ ፊልምታት ህንዲ ቀይረቶ ኣብ 80ታት ዝበፅሐት ብሪጣንያዊት ሽማግለ ካብ ዓራት ምስ ወደቐት ናብ ወሓለ ሰኣሊት ዝቐየረ ግድሉ ዘይተፈትሐ እውን ኣሎ ዕለት 13 ናይ ነፍሲ ወከፍ ወርሒ ካብ ካልኦት መዓልታት ዝፈልያ ይብላን ክንብል ንኽእል እዛ መዓልቲ ዓርቢ ምስ ትውዕል ግን የለኹል ክንበላ ዝብሉ ብዙሓት ኣለዉ እታ መዓልቲ ሓደ ሕማቕ ኣጋጣሚ ስለ ዝስዕባ 13 ዓርቢ ኣብ ነፍሲ ወከፍ ዓመት እንተወሓደ ሓንሳብ ወይ ድማ 3 ግዜ ተጋጥምያ ካብ ማእከላይ ዘመን ዝጀመረን ክሳብ ሕጂ ግድሉ ዘይተፈትሐን ትሪስካ ዲካፎቢያ ወይ ድማ ፍርሒ ቅርስስቲ ዓርቢ ኣብዚ ዕለት ንብዙሓት ሰባት የጋጥሞም እዩ ኣብ ጥንታዊት ሮማ ቁፅሪ 13 ምስ ሰይጣን የተኣሳሰር ነይሩ ኤውሮጳውያን ንግዳያት ዝሓንቁሉ ዝነበሩ ገመድ 13 ግዜ ይፈትልዎ ነይሮም ኣብ መበል 19 ክፍለ ዘመን ለንደናዊ ትካል ድሕነት ባሕሪ ነተን ኣብዚ ዕለት ዝጓዓዛ መራኽብ ድሕነት ይህብ ኣይነበረን ግድን ይጥሕላ ብምንባረን እቲ ዘገርም ሓይሊ ባሕሪ ኣሜሪካ ክሳብ ሎሚ ኣብዚ ዕለት መራኽቡ ኣየንቀሳቕስን እዩ ንጀርመን ናብ ክልተ ፈልዩ ዝነበረ መንደቕ በርሊን ዓርቢ 13 ነሓሰ 1961 ዓመተ ምህረት ተሓኒጹ ዓርቢ 13 መጋቢት 2009 ኣብ ዓባይ ብሪጣንያ እታ ህብብቲ ፊልም ሶው ዘ ራይድ ኣብ ኣብያተ ሲኔማታት ተቐርበሉ ዕለት ብምንባሩ ተዓዘብቲ ብብዝሒ ናብ ቦታ ምርኢት ወሓዙ እንተኾነ ግን ኩለን ተን ኣብ ነንበይኑ ቦታ ዝነበረ ኣብያተ ሲኔማ ኣብ ሓደ እዋን ቴክኒካዊ ፀገማት ኣጋጠመን እቲ ዲቪዲ ድራይቨር ምስራሕ ብምእባዩ ኣቐዲሞም ኩሎም ምድላዋቶም ኣጻፊፎም ዝነበሩ መወልቲ እቲ ፊልም ካብ ደገ ፈቲኖም ካልእ ድራይቨራት እኳ እንተምጽኡ ንሱ እውን ኣብቲ ቦታ ምስ በጽሐ ምስራሕ ኣበዮም እቲ ዘገርም ተዓዘብቲ ካብተን ሲነማ ምስ ወፁ እቲ ድራይቨራት ክሰርሕ ምጅማር እዩ እቲ ምርኢት ናብ ካልእ ግዜ ድሕሪ ምቕያሩ ብጽቡቕ ተሰላሲሉ ዓርቢ 13 ጥቅምቲ 2006 ዓመተ ምህረት ብሰንክቲ ኣብ ሰሜን ኒውዮርክ ዝሃረመ በረድ 3 ሰባት ሞይቶም $130 ሚልዮን ዝግመት ዕንወት ድማ ስዒቡ ኣብ ተመሳሳሊ ዕለት 1972 ኣባላት ጋንታ ራግቢ ሃገር ኡራጓይ ዝነበሩ ነፋሪት ብምሕምሻሻ 31 ሰባት ህይወቶም ሰኣኑ ማይክል ሾብራ ዝተባህለ ውሪ ኣሜሪካዊ ስፖርተኛ ንዘረባ መቕረቡ ዕሽሽ ብምባል ዕለተ መርዑኡ ዓርቢ 13 ሰነ 2008 ጸንበሎ እንተኾነ ግን ኣብቲ ዕለት በዝመጽኦም ዘይተባህሉ ዕስለ ዕኮት ነቲ ጽምብል ብምውራር ኣብ ልዕሊ ዕድማት ሃስያ ኣውረዱ ሓዳርዞም ብፍቕሪ ነዊሕ ዝተጓዓዙ መጻምቲ ካብ 3 ሰሙን ኣይሓለፈን ነቲ 250,000 ፓውንድ ዘፍሰሶ ጽምብል መርዓ ብፍትሖም ዛዚሞሞ ነዛ ዕለት ስገራ ኣይበልና ካንዶ ንሾብራ ብወለዱ ዝተዋህቦ መልሲ እዩ ቦብ ሪንቨሪ ዝተባህለ ብሪጣንያዊ ኣብዚ ዕለት ተኸታታሊ ስግንጢራዊ ፍጻሜታት ስለ ዘጋጠሞ ነታ ዕለት ካብ ገዛ ከይወፀ ክሕልፋ ይወሲኑ ንሱ ዓርቢ 13 መስከረም 1996 ካብ ስርሑ ተባሪሩ ናብ ቤቱ እናተመልሰን ከሎ
እታ ተወጢሕዋ ዝነበረ ሞተር ብሽክሌታ ሓደጋ ስለ ዘጋጠማ ኣብ ቀላይ ጸደፈ። ምስ ወፀ ናብ ቤቱ እናኣተወ ልዳት ቤቱ ኣብ ርእሱ ስለ ዘጋጨዎ ብከቢድ ተሓሴብ ንዓመታውን 13 ሰነ 1997 ኣብ ሓደ መዓልቲ 4 ሓደጋታት መኪና ኣጋጠሞ። ድሕሪዚ ኣብ ዛዕለት ካብ ገዛይ ምንቓ ይብልኒ እኳ እንተበለ 13 ለካቲት 1998 ኣብ ቤቱ እንከሎ ሃንደበት ብወቕዒ ልቢ ዓረፈ። በዓልቲ ቤቱ ካብዚ ዝኸፍእ የለን ብምባል ድሕሪ ወርሕያ ማለት ብ13 መጋቢት 1998 ስነ ስርዓት ሓመድ ድበ ከተካይደሉ ዝወጠነት። ኣብቲ ዕለት ግን እንትርፎ ንሳን ደቃን ካልእ ኣይተሳተፈን። ኣሜሪካዊ ጆን ሸሪዳን ዓርቢ 13 ለካቲት 1998 እታ ዝውንና መኪና ኣብ ሓደ መዓልቲ 5 ግዜ ተሰርቀት። እታ 4,000 ፓውንድ ዝተዓወተላ ሎቶር እውን ኣብቲ ዕለት ምስ ጃኬቱ ተሓፂባ። ዓርቢ 13 መስከረም 1996 ብፈተውቱ ንጉስ ራፕ ተባሂሉ ዝግለጽ ቱፓክ ሻኩር ዝሞተላ ዕለት እያ። ኣብ ከተማ ፓሪስ ዘጋጠመ ግብረ ሽበራዊ መጥቃዕቲ ዓርቢ 13 ሕዳር 2015 እዩ ኣጋጢሙ። ህቦብላ ቻርሊ ዓርቢ 13 ነሓሰ 2004 ደቡብ ፍሎሪዳ ኣዕንዩ። ዓርቢ 13 ጥቅምቲ 2006 እውን ህቦብላ ባፋሎ ንኒውዮርክ ኣጥቂዑ። ክቡራት ተኸታተልቲ መደብና ንሎሚ ዝበልናዮ ትሕዝቶ እዚ ክትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ብኻልእ ትሕዝቶ ክሳብ ንራኸብ ሰላም ወሰናይ ንዓኹም።